ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከመይ ተምስዩ? ሎሚ ረቡዕ 6 ነሓሰ ምሸት ዝተዳለወ ዜናታት ውሽጥን ወጻእን እንሆ። ዜና ዘቕርበልኩም ልዋም ተኽለ። ክትከታተሉና ብኽብሪ እናዓደምኩ ድማ ከምቲ ልሙድ ብኣርእስተ ዜና ክፍልም። ኣብ ንኡስ ዞባ ኣስማጥ ጥንታዊ ኣሰራት ደብር በዓት ንምልላይ ይስራሕ ኣሎ። ሽማግለ በዓላት ዞባ ደቡብ ንፌስቲቫል ኤርትራ 2025 ዝበቅዕ ምድላዋት ከም ዝገበረ ኣፍሊጡ። ኣብ ከተማ ከረን ኣብ ሃገራዊ መርመራ ብሉጽ ውጽኢት ንዘመዝገቡ ተምሃሮ መተባብዒ ሽልማት ተዓዲሉ። ፍሉይ ልኡኽ ፕሬዝደንት ዶናልድ ትራምፕ ምስ ፕሬዝደንት ቭላድሚር ፑቲን ዘትዩ። ህንድን ፊሊፒንስን ኣብ ሓያሎ ጽላታት ብሓባር ክሰርሓ ዘኽእለን ስምምዓት ከቲመን። ኣብ ህንዲ ዝወቕዐ ዝናብ ዘስዓቦ ሓደጋ ዕልቕልቕ ልዕሊ 100 ሰባት ሞይቶም ክኾኑ ከም ዝኽእሉ ተገሊጹ። ኣብ ዝርዝራቱ ክንሰግር፣ ኣብ ዞባ ዓንሰባ ንኡስ ዞባ ኣስማጥ ጥንታዊ ኣሰራት ደብር በዓት ንምልላይ ይስራሕ ኣሎ። ወኪል ኤሪና ተስፋንኪኤል ገብረየሱስ ንዘዳለዎ ዜናዊ ጸብጻብ ዳናይት ገብረሂወት ከተቕርቦ እያ። ኣብ ንኡስ ዞባ ኣስማጥ ምምሕዳር ከባቢ ኦሮታ ንዝርከብ ጥንታዊ ኣሰራት ደብር በዓት ንምድህሳስን ንምልላይን ጻዕርታት ይካየድ ኣሎ። ኣብ ክፍልን ባህልን ስፖርትን ዞባ ዓንሰባ ኣብ ምርምር ስነ ጥንቲ ዝነጥፍ መንእሰይ ኢብራሂም ሱሌማን ኣብቲ ቦታ ጥንታዊ ኣሰራት፣ ቅርስታትን ቅብኣታትን ዘለዎ ገለርያታትን በዓትታትን ከም ዝርከብ ገሊጹ። ብዘይካዚ ንብልሕን ፈጠራን ቀዳሞት ነበርቲ ናይቲ ከባቢ ዝምስክሩ ዓበይቲ ዝተጸርቡ ኣኻውሕን ብዓይነቶም ፍሉያት ኣባይትን ከምኡውን ንዝያዳ መጽናዕቲ ዝዕድሙ ዕንቁታት ባሕርን ዛዕጎልን ከም ዝርከቡ ኣብሪሁ። እዚ ኣሰራት እዚ ምስቲ ኣብ ካልእ ክፋል ሃገርና ዝርከብ ጥንታዊ ኣሰራት ዘመሳስሎ ናይ በዓቲ ቅብኣታት እኳ እንተሎ፣ ብመሰረት ክሳብ ሕጂ ተገይሩ ዘሎ ዳህሳስ ግና ቀዳሞት ነበርቲ ናይቲ ከባቢ መነባብሮኦም ኣብ ሃድንን ማሕረስን ዝተመርኮሰ ምንባሩ ዝገልጽ ርኽበት ከም ዘሎ፣ እዚ ድማ ካብቶም ካልኦት ዝፈልዮ ከም ዝኾነ ሓቢሩ። ክፍሊ ባህልን ስፖርትን በብግዜኡ መጽናዕቲ ብምክያድ፣ ባህርያውን ባህላውን ጸጋታት ብሓፈሻ፣ ገና ዘይተዳህሰሱን ሓደጋ ኣንጸላልይዎም ዝርከቡን ድማ ብፍላይ ንምብጻሕ፣ ንምስናድን ንምዕቃብን ይሰርሕ ከም ዘሎ ብምጥቃስ፣ ምብራኽ ንቕሓት ካብ ቀዳምነታት ናይቲ ዕዮ ከም ዝኾነ ገሊጹ። መንእሰይ ኢብራሂም ኣብ መወዳእታ፣ ምዕቃብን ምልላይን ጸጋታት ንሓደ ኣካል ጥራሕ ዝግደፍ ዕማም ከም ዘይኮነ ብምሕባር፣ ኩሎም ዝምልከቶም ኣካላት ምስቲ ክፍሊ ተወሃሂዶም ክሰርሑ ኣዘኻኺሩ። ደብር በዓት ካብ ከረን ንሸነኽ ሰሜን ኣስታት 150 ኪሎ ሜተር ርሒቑ ዝርከብ ጥንታዊ ኣሰር እዩ። ሽማግለ በዓላት ዞባ ደቡብ ንፌስቲቫል ኤርትራ 2025 ዝበቅዕ ምድላዋት ከም ዝገበረ ገሊጹ። ወኪል ኤሪና ሸዊት ገብረብርሃን መልክዕ ጸብጻብ ዘዳለወቶ ትሕዝቶ ይስዕብ። ኣብ ውሽጢ ሃገርን ወጻእን ዝነብር ህዝብና ተሓቋቒፉሉ ዝቕኒ ሃገራዊ ፌስቲቫልና ወርሒ ነሓሰ ካብ እተአንግዶ ሃገራዊ በዓል እዩ። ነዚ በዓል ንምድማቕ ዞባታት ኣብ በቦተአን ምድላዋት ይገብራ ኣለዋ። ሽማግለ በዓላት ዞባ ደቡብ እውን ምድላዋቱ ኣብ ምጽፋፍ እዩ ዝርከብ። ሽማግለ በዓላት ዞባ ደቡብ ካብ 9 ክሳብ 17 ነሓሰ ኣብ ኣስመራ ቀጽሪ ኤክስፖ ንዝካየድ ፌስቲቫል ኤርትራ 2025 ዝበቅዕ ምድላዋት ከም ዝገበረ ገሊጹ። ጸሓፊ እቲ ሽማግለ ኣቶ ግርማይ ገብሩ ንኤሪና ኣብ ዝሃቦ ሓበሬታ፣ እቲ ዝቐርብ ትሕዝቶ ሓሙሽተ ዓይነታት ማለት ያታዊ ትልሂትን ሙዚቃን፣ ያታዊ መሳርሒታት ሙዚቃ፣ ኣፋዊ ያታ፣ ድኮና ኣባይትን መነባብሮን፣ ከምኡውን ስእላውን ንዋታውን ምርኢት ከም ዘጠቓልል ኣብሪሁ። እቲ ንሃገራዊ ፌስቲቫል ቀሪብናዮ ዘለና ዓይነታት ምርኢት ብሓሙሽተ ዓይነት ትሕዝቶታት ኮይኑ፣ ብያታዊ ትልሂት፣ ብያታዊ መሳርሒታት ሙዚቃ፣ ብኣፋዊ ያታታት፣ ብድኮና ኣባይትን መነባብሮን ብኤግዚቢሽን እዩ። ኣብቲ ናይ ያታዊ ትልሂት እንተመጺና ንኣስታት ሓደ ወርሒ ዝኸውን ልምምድ ክንገብሮ ዝጸናሕና 18 ባህላዊ ትሕዝቶታት፣ ባህላዊ ደርፍታት ናይ ብሄረ ትግርኛን ናይ ብሄረ ሳሆን ኣብ መዛዘሚ በጺሑ ኣሎ። ዓመት ሙሉእ ኣብ 12 ንኡሳን ዞባታት ባህላዊ መጽናዕቲ ብምክያድ ዝተኣከበ ያታዊ ትልሂት፣ ሙዚቃን ኣፋዊ ያታን መበቆላውነቱ ተሓልዩ ንኽንጸባረቕ ብሓያል ወኒ ከም እተሰርሐ ዝጠቐሰ ኣቶ ግርማይ፣ ኣብ ኩሉ መደባት ህዝቢ ዝዓግበሉ ትሕዝቶ ንምቕራብ ተሓሊኑ ብዕቱብ ከም እተሰርሓሉ ኣነጺሩ። እዚ ያታዊ ትልሂታትን ያታዊ ትሕዝቶታትን ዓመት ሙሉእ ኣብ መላእ ዞባ ደቡብ ዝርከባ 12 ንኡሳን ዞባታት መጽናዕቲ ብምግባር ዝተኣከበ ትሕዝቶታት እዩ። ብኡ መሰረት ከኣ መበቆላውነት ዘለዎ፣ ብቐንዱ ከኣ ካብቲ መበቆላዊ ትሕዝቶ ናይ ባህልና ከይረሓቐ፣ ቁሩብ ምምሕያሻት ተገይርሉ እቲ ዘድሊ ምድላዋት ክግበር ጸኒሑ። ሕጂ ድማ ናይ ከባቢ 2 ሰዓት ዝኸውን ምርኢት ናይ ክልቲኡ ብሄራት ምጽፋፍ በጺሕና ኣለና ማለት እዩ። ኣብዚ ንሓደ ሰሙን ዝቕጽል ቅርዓት ሓድነትን ባህላዊ ብዙሕነትን ዝኾነ ፈስቲቫል፣ ዞባታት ወካሊ ትሕዝቶታት ኣፋዊ ያታ፣ ደርፍታት፣ ትልሂት፣ ያታዊ መሳርሒታት ሙዚቃ፣ ባህላዊ ጸወታታት፣ ባህላዊ ናውቲ መነባብሮ፣ መሳርሒታት ማእቶት፣ ኣልባሳትን ስልማትን፣ ባህላዊ ስነ ስርዓት መርዓ፣ ባህላዊ ኣመጋግባ፣ ኢደ ስርሓት፣ ያታዊ መሳርሒታት ኲናትን ካልእን ከም ዘቕርባ ዝፍለጥ እዩ። ብዘይካዚ ምዝንጋዕ ቆልዑን ህጻናትን፣ ባዛር፣ ምርኢትን መሸጣ መጻሕፍትን፣ ምርኢት ምህዞን ሰንዓን፣ ኣገደስቲ መጽናዕታዊ ወረቓቕቲ ዝቐርብሉ ሰሚናራት፣ ስነ ጽሑፍ፣ ምርኢት ኣብ ሃገር ዝፈርዩ ፊልምታት፣ ከምኡውን ምርኢት ቅብኣ ዘጠቓልል ትሕዝቶ ኣካል መደባት ፈስቲቫል ኤርትራ 2025 እዩ። እዚ ባህላውን ታሪኻውን ክብርታት ሕብረተሰብና ናብ መንእሰያትን ህጻናትን ንክሰጋገር ዓቢ ባይታ ዝፈጥር ሃገራዊ መደብ ኣብ ቀጽሪ ኤክስፖ ንሓደ ሰሙን ክፉት ኮይኑ ክቕኒ እዩ። ካብ ኣገልግሎት ዜና ዞባ ደቡብ ሸዊት ገብረብርሃን እየ ካብ መንደፈራ። ቤት ትምህርቲ መባእታ ማእከላይን ካልኣይን ደረጃ ዓንሰባ ኣብ ሃገራዊ መልቀቒ መርመራ ካልኣይ ደረጃ ማለት ማትሪክ ብሉጽ ውጽኢት ንዘመዝገቡ 24 ኣባላት 37 ዙርያ ሃገራዊ ኣገልግሎት ተማሃሮ ኣተባቢዓ። ብ5 ነሓሰ ኣብ ዝተኻየደ ስነ ስርዓት፣ ርእሰ መምህር እታ ቤት ትምህርቲ መምህር መሓመድ ሳልሕ መሓመድ ስዒድ፣ ምትብባዕ ተማሃሮ ቅዱስ ቅንኢ ዘሕድርን ናብ ዝበረኸ ዓወት ዝደፍእን ምዃኑ ገሊጹ። ሓላፊ ጨንፈር ትምህርቲ ዞባ ዓንሰባ መምህር ክፍለ ዓንደሚካኤል ብግድኡ፣ እዚ ከም ባህሊ ተራዒሙ ዝኸይድ ዘሎ ንተማሃሮ ናይ ምትብባዕ መደብ ኣብ ተማሃሮ ዝፈጥሮ ጽልዋ ኣቃሊልካ ከም ዘይጥመት ብምጥቃስ፣ ተማሃሮ ኣመዝጊቦምዎ ንዘለዉ ዓወት መበገሲ ገይሮም ኣብ ናይ ኮሌጅ ትምህርቶም ዝሓሸ ውጽኢት ንምምጻእ ክጽዕሩ ኣዘኻኺሩ። ኣብቲ ኣጋጣሚ ንድሕረ ባይታ ላዕለዎት ትካላት ትምህርቲ ሃገርናን ተማሃሮ ክኽተልዎ ዝግብኦም ሜላታትን ንምፍላጥ ዝሕግዝ መብርሂ ብመምህራንን ተማሃሮ ኮሌጃትን ተዋሂቡ። ቤት ትምህርቲ መባእታ ማእከላይን ካልኣይን ደረጃ ዓንሰባ ኣብ ዝሓለፈ ዓመት እውን ብሉጽ ውጽኢት ንዘመዝገቡ ተማሃሮ 22 ኣባላት 36 ዙርያ ሃገራዊ ኣገልግሎት ተማሃሮኣ ሸሊማ ምንባራ ዝዝከር እዩ። ኣብ ንኡስ ዞባ ጎልጅ ብ7 ሓምለ ብዝጀመረ ወፍሪ ተማሃሮ ንልምዓት ኣብ ምዕቃብ ሓመድን ማይን ምግራብን ዘተኮረ ኣድማዒ ንጥፈታት ከም እተሰላሰለ ወኪል ኤሪና ሓቢሩ። ኣባል ቤት ጽሕፈት ሕርሻ ኣቶ ተወልደ መድህን ኪዳነ ኣብ ዝሃብዎ ሓበሬታ፣ ወፋሮ ማይ ኩዖታት ኣብ ምፍዋስ፣ ዛላታት ኣብ ምስራሕን ምጽጋንን፣ ከምኡውን ንፈልሲ ዝኸውን ጎዳጉዲ ኣብ ምኹዓት ውጽኢታዊ ስራሕ ከም ዝዓመሙ ብምጥቃስ፣ ልዕሊ 20,000 ሜትሮ ዛላታት ከም እተጸገነን ኣስታት 3,700 ጉድጓድ ከም እተዃዕተን ኣረዲኡ። ኣለይቲ መምህራን ብወገኖም፣ ወፋሮ ብዘርእይዎ ዘለዉ ልዑል ናይ ስራሕ ወኒ ንዝበዝሐ ካብቲ ዝተወጠነ መደባት ብምልኣት ከም ዘተግብርዎ ሓቢሩ። ተምሃሮ ድማ ብውጽኢት ስራሖም ሕጉሳት ምዃኖም ብምጥቃስ፣ ዝተረፈ ንምዕማም ብትግሃት ከም ዝዓዩ ኣረጋጊጾም። ኣብ ከተማ ሰንዓፈ ብቕዓት ተምሃሮ ንምሕያል ንተምሃሮ መባእታ ተወሳኺ ክረምታዊ ትምህርቲ ይወሃብ ኣሎ። እዚ ብምትሕብባር ሃማመተኤ፣ ቤት ጽሕፈት ኣገልግሎት ትምህርትን ምምሕዳርን ንኡስ ዞባ ሰንዓፈን ንኣስታት 350 ተምሃሮ ዝወሃብ ዘሎ ትምህርቲ ኣብ ቁጽርን ቋንቋ እንግሊዝን ዘተኮረ ምዃኑ ኣወሃሃድቲ ናይቲ መደብ ገሊጾም። ቀንዲ ዕላማ ናይቲ ትምህርቲ ብቕዓት ተምሃሮ ንምዕባይ ከም ዝኾነ ብምጥቃስ፣ ተምሃሮን መምህራንን ዘርእይዎ ዘለዉ ተገዳስነት ሞጊሶም። እዚ ኣብ ዝሓለፈ ዓመት ዝጀመረ መደብ ውጽኢቱ ዘተባብዕ ኮይኑ ስለ ዝተረኽበ፣ ኣብ መጻኢ ብግቡእ ተገምጊሙ ንተምሃሮ ማእከላይ ደረጃ እውን ከም ዝወሃብ ክግበር ምዃኑ እቲ ዝተረኽበ ሓበሬታ ኣፍሊጡ። እቲ ክረምታዊ ትምህርቲ ብነጻ ንዝረኸብናዮ ብነጻ ንሃብ ብዝብል ቴማ ዝካየድ ዘሎ ኮይኑ፣ መምህራን ኮይኖም ዘገልግሉ ዘለዉ ተምሃሮ ካልኣይ ደረጃ ከም ዝኾኑን ብቕዓቶም ዝተመመዩን ምዃኖም እቶም ኣወሃሃድቲ ኣረዲኦም። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ፍሉይ ልኡኽ ፕሬዚደንት ዶናልድ ትራምፕ ኣብ ዞባ ማእከላይ ምብራቕ ስቲቭ ዊትኮፍ ሎሚ 6 ነሓሰ ኣብ ሩስያ ምብጻሕ ብምፍጻም ምስ ፕሬዚደንት ቭላድሚር ፑቲን ከም እተዘራረበ ተገሊጹ። ጉዳይ ኲናት ዩክሬን ቀንዲ ኣጀንዳ ናይቲ ርክብ ምንባሩ እኳ እንተተሓበረ፣ ንዝተበጽሐ ምርድዳእ ዝገልጽ ዝርዝራዊ ሓበሬታ ግና ዛጊት የለን። እቲ 3 ሰዓታት ዝወሰደ ዝርርብ ኣብ ጉዳይ ኲናት ዩክሬንን ዝምድና ሩስያን ኣሜሪካን ሃናጺ ምንባሩ ቤት ጽሕፈት ክሬምሊን ሓቢሩ ኣሎ። ኣቐዲሙ ኣብ መንጎ ሩስያን ዩክሬንን ዝተኻየደ ናይ ሰለስተ ዙርያታት ተመሳሳሊ ርክብ ኣብ ኲናት ዩክሬን ዝጥቀስ ውጽኢት ከም ዘይተረኽቦ ጸብጻባት የረድኡ። ሩስያ ኣብ ውሽጢ 12 መዓልታት ስምምዕ ምቁራጽ ተኹሲ ምስ ዘይትገብር፣ ኣብ ልዕሊኣ ናይ 100 ሚእታዊት ቀረጽ፣ ምስኣ ንግዳዊ ንጥፈታት ኣብ ልዕሊ ዘካይዳ ሃገራት ድማ እገዳ ከጽድቕ ምዃኑ ፕሬዚደንት ትራምፕ ኣብ ዝሓለፈ ቀረባ መዓልታት ምጥንቃቑ ዝዝከር እዩ። ይኹን እምበር፣ ፕሬዚደንት ትራምፕ ክወስዶ ካብ ዝኽእል ስጉምቲ ብምስጋእ፣ ንረብሓታታ ኣብ ሓደጋ ዘእቱ ስምምዕ ክትፍርም ከም ዘይትኽእል እያ ሩስያ ክትሕብር ጸኒሓ ዘላ። በዚ ድማ፣ እዚ ምስ ፍሉይ ልኡኽ ፕሬዚደንት ትራምፕ ዝካየድ ዘሎ ዝርርብ ሱር በተኻዊ ውጽኢት ክርከቦ ዘሎ ተኽእሎ ጸቢብ ምዃኑ ተንተንቲ ይእምቱ። እንተኾነ ግና፣ ምብጻሕ ናይዚ ኣሜሪካዊ ላዕለዋይ ልኡኽ ኣብ ዲፕሎማስያዊ ገስጋስ ክልቲኤን ሃገራት እወታዊ ኣበርክቶ ከም ዝህልዎ ሩስያ ኣቐዲማ ኣሚታ እያ። ህንድን ፊሊፒንስን ኣብ ሓያሎ ጽላታት ብሓባር ክሰርሓ ዘኽእለን ስምምዓት ከም ዝኸተማ ሓቢረን። እቲ ስምምዓት ዝተበጽሐ ኣብ ህንዲ ዑደት ክፍጽም ዝቐነየ ፕሬዚደንት ፊሊፒንስ ፈርዲናንድ ማርኮስ ብ5 ነሓሰ ምስ ቀዳማይ ሚኒስተር ናሬንድራ ሞዲ ኣብ ከተማ ኒው ደልሂ ኣብ ዘካየዶ ርክብ እዩ። ክልቲኤን ሃገራት ኣብ ምዕባል ቁጠባ፣ ምክልኻል፣ ጸጥታ፣ ቴክኖሎጂ ሓበሬታን ቱሪዝምን ዝርከብዎም መዳያት ክተሓጋገዛ ምዃነን ኣብቲ ርክብ ገሊጸን። ህንድን ፊሊፒንስን ኣብ መንጎአን ዝካየድ ኣስታት 3 ቢልዮን ዶላር ንግዳዊ ምልውዋጥ ብሰለስተ ዕጽፊ ንምዕባዩ ይሰርሓ ምህላወን ብምሕባር፣ ነዚ ንምስማር ስምምዕ ናጻ ንግዲ ከተግብራ ምዃነን ኣፍሊጠን ኣለዋ። ፊሊፒንስን ህንድን ቅድሚ ሳልስቲ ንፈለማ እዋን ኣብ ባሕሪ ደቡብ ቻይና ሓበራዊ ልምምድ ሓይሊ ባሕሪ ከም ዘካየዳ ዝዝከር እዩ። እቲ ልምምድ ንኻልኦት ወገናት ብኣሉታ ከም ዘይጸሉ እኳ እንተገለጻ፣ ብጉዳይ እጀታ ተፈጢሩ ንዘሎ ዘይርጉእ ኩነታት መሊሱ ከኽርሮ ከም ዝኽእል ግና ክእመት ጸኒሑ ኣሎ። ብ5 ነሓሰ ኣብ ሰሜናዊ ክፋል ህንዲ ዝወቕዐ ዝናብ ብዘስዓቦ ሓደጋ ዕልቕልቕ ልዕሊ 100 ሰባት ሞይቶም ክኾኑ ከም ዝኽእሉ ይቃላሕ ኣሎ። እቶም ግዳያት ደሃዮም ከም ዝጠፍአ ኣቐዲሙ ከም እተሓበረን ምስ ንውሓት ግዜ ብህይወት ክሰሩ ዘሎ ተኽእሎ ጸቢብ ምዃኑን ሰብ መዚ ስርሒት ምድሓን ህይወት ህንዲ ኣሚቶም ኣለዉ። ኣብቲ ከባቢ ህጹጽ ናይ እዋን ሓደጋ ድንጋጌ ዝኣወጀ መንግስቲ ህንዲ፣ ኣብ ስርሒት ምድሓን ህይወት ዝተሓጋገዙ ኣሽሓት ኣባላት ሰራዊት ልኢኹ ኣሎ። እዚ ከምዚ ኢሉ እንከሎ፣ ብሰንኪ እቲ ዕልቕልቕ ኣብ ትሕተ ቅርጺ ከቢድ ዕንወት ስለ ዝወረደ፣ ኣማኢት ኣሽሓት ነበርቲ ከም እተመዛበሉ ተገሊጹ። ህንዲ ብሓደጋታት ዕልቕልቕን ምህማም መሬትን ብተደጋጋሚ ካብ ዝጥቅዓ ሃገራት ኤስያ ምዃና ጸብጻባት የረድኡ። ኣብ ደቡባዊ ሸነኽ ፈረንሳ ተኸሲቱ ዘሎ ሓደጋ ባርዕ መሮር ከቢድ ኣከባቢያዊ ዕንወት የውርድ ከም ዘሎ ተሓቢሩ። በቲ ገና ኣብ ትሕቲ ቁጽጽር ዘይወዓለ ባርዕ ዛጊት ልዕሊ 11,000 ሄክታር ጫካ ከም እተሃሞኸ ዝጠቐሱ ጸብጻባት መሊሱ የስፋሕፍሕ ከም ዘሎ ኣረዲኦም። ነቲ ባርዕ ንምቁጽጻር ልዕሊ 1800 ሰራሕተኛታትን ብርክት ዝበላ ነፈርትን ተዋፊሮም ከም ዘለዉ ተፈሊጡ። ዝዓበየ ክፋል ኣሃዱ መጥፋእቲ ሓዊ ፈረንሳ ናብቲ ናይ ሓደጋ ቦታ ክዋፈር ዝኣዘዘ ፕሬዚደንት ኢማኑዌል ማክሮን፣ ነበርቲ ኣብቲ ከባቢ ናይ ዝርከቡ ዓድታት ንግዚኡ ክግዕዙ ኣዘኻኺሩ። እዚ ከምዚ ኢሉ እንከሎ፣ ኣብ ሰሜናዊ ሸነኽ ስጳኛ ተኸሲቱ ዘሎ ተመሳሳሊ ሓደጋ ንዋታውን ኣከባቢያውን ክሳራታት የውርድ ከም ዘሎ ካብቲ ከባቢ ዝተፈነወ ዜና ኣረዲኡ። ኣውስትራልያን ጃፓንን ትማሊ 5 ነሓሰ ዝዓበየ ምዃኑ ዝተገልጸ ውዕል ምክልኻል ኢንዱስትሪ ተፈራሪመን። እቲ 6.5 ቢልዮን ዶላር ዝግመት ውዕል ንሓይሊ ባሕሪ ኣውስትራልያ ምዕቡላት መራኽብ ውግእ ንምፍራይ ዝዓለመ ከም ዝኾነ ሚኒስተር ምክልኻል ኣውስትራልያ ሪቻርድ ማርለስ ገሊጹ። ኣውስትራልያ ዓቕሚ ሓይሊ ባሕራ ንምድንፋዕ 11 ዘመናውያን መራኽብ ውግእ ካብ ጃፓን ከም እትዕድግ እቲ ሚኒስተር ብተወሳኺ ሓቢሩ። እተን ቀዳሞት ሰለስተ መራኽብ ኣብ ጃፓን፣ እተን ዝተረፋ ሸሞንተ ድማ ኣብ ምዕራብ ኣውስትራልያ ከም ዝስርሓ እዩ ዝግለጽ ዘሎ። እተን ዘመናውያን መራኽብ ውግእ ሓያሎ ናይ ነዊሕ ርሕቀት ሚሳይላት ንምውንጫፍ ዘኽእላ ኮይነን፣ ክሳብ 18,520 ኪሎ ሜተር ናይ ምጉዓዝ ዓቕሚ ዘለወን እየን። ሚኒስተር ምክልኻል ጃፓን ኣብ ዝሃቦ መግለጺ፣ እቲ ውዕል ኣብ መንጎ ሰራዊት ጃፓንን ኣውስትራልያን ንዘሎ ልዑል ምትሕብባር ዘርኢ ምዃኑ ኣሚቱ። ኣውስትራልያ ጸጥታ ኤስያ ፓሲፊክ ንምውሓስ ኣቐዲማ ምስ ኣሜሪካ፣ ደቡብ ኮርያን ጃፓንን ስምምዓት ከም ዝፈረመት ዝዝከር እዩ። ብዘይካዚ፣ እታ ሃገር ዝተራቐቓ ሳብማሪናት ክትውንን ዘኽእላ ጸጥታዊ ውዕል ኣብ 2021 ምስ ኣሜሪካን ብሪጣንያን ከም ዝኸተመት ይጥቀስ። ህዝባዊት ሪፓብሊክ ቻይና እቲ ስምምዓት ኣንጻር ረብሓታታ ዝቐንዐ ምዃኑ ብምውቃስ ክትቃወሞን ክትከታተሎን ጸኒሓ ኣላ። ኮሚሽን ኤውሮጳዊ ሕብረት ኣብ ልዕሊ ኣስታት 108 ቢልዮን ዶላር ዝግመት እታው ፍርያት ኣሜሪካ ወጢንዎ ዝጸንሐ ናይ መልሰ ግብሪ ተወሳኺ ቀረጽ ን6 ኣዋርሕ ከወንዝፎ ከም ዝኾነ ኣፍሊጡ። ኣፈኛ ንግዲ ኮሚሽን ኤውሮጳዊ ሕብረት ትማሊ 5 ነሓሰ ኣብ ዝሃቦ መግለጺ፣ እቲ ህጹጽ ዝትግበር ውሳኔ ኣብ ውሽጢ ክልተ ሰሙን ብዝበዝሓ ኣባል ሃገራት ተቐባልነት ክረክብ ከም ዝግባእ ገሊጹ። ኤውሮጳዊ ሕብረት ነቲ ኣብ ቀረባ እዋን ምስ ኣሜሪካ ዝበጽሖ ንግዳዊ ስምምዕ ንምዕዋት ክሰርሕ ምዃኑ ዝሓበረ እቲ ኣፈኛ፣ ነዚ ንምዕዋት ነቲ ካብ ጽባሕ 7 ነሓሰ ተግባራዊ ክኸውን ተሓሲቡ ዝነበረ ተወሳኺ ቀረጽ ደው ከብሎ ከም ዝወሰነ ኣፍሊጡ። ፕሬዚደንት ኣሜሪካ ዶናልድ ትራምፕን ፕሬዚደንት ኮሚሽን ኤውሮጳዊ ሕብረት ኡርሱላ ቮን ደር ላየንን ብ27 ሓምለ ኣብ ስኮትላንድ ድሕሪ ዘካየድዎ ዝርርብ ኣብ ንግዳዊ ስምምዕ ከም ዝበጽሑ ዝዝከር እዩ። እቲ ስምምዕ ኣሜሪካ ኣብ ኩሉ እታው ፍርያት ኤውሮጳዊ ሕብረት ወሲናቶ ዝጸንሐት ወሰኽ ቀረጽ ናብ 15 ሚእታዊት ከተጉድሎ፣ ኣምሳያኡ ኤውሮጳዊ ሕብረት ኣብ ኣሜሪካ ናይ 600 ቢልዮን ዶላር ወፍሪ ክገብርን ኣብ ውሽጢ 3 ዓመታት 750 ቢልዮን ዶላር ዝግመት ብመልክዕ ፈሳሲ ዝዳሎ ተፈጥሮኣዊ ጋዝ ካብ ኣሜሪካ ክገዝእን ዝብል ይርከቦ። ይኹን እምበር፣ እቲ ንግዳዊ ስምምዕ ካብ ሓያሎ ሰበ ስልጣን ኤውሮጳዊ ሕብረት ተቓውሞ ይገጥሞ ምህላዉ ምስ ጉዳይ ቅርበት ዘለዎም ወገናት ይሕብሩ። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። ኣብ ንኡስ ዞባ ኣስማጥ ጥንታዊ ኣሰራት ደብር በዓት ንምልላይ ይስራሕ ኣሎ። ሽማግለ በዓላት ዞባ ደቡብ ንፌስቲቫል ኤርትራ 2025 ዝበቅዕ ምድላዋት ከም ዝገበረ ኣፍሊጡ። ኣብ ከተማ ከረን ኣብ ሃገራዊ መርመራ ብሉጽ ውጽኢት ንዘመዝገቡ ተምሃሮ መተባብዒ ሽልማት ተዓዲሉ። ፍሉይ ልኡኽ ፕሬዚደንት ዶናልድ ትራምፕ ምስ ፕሬዚደንት ቭላድሚር ፑቲን ዘትዩ። ህንድን ፊሊፒንስን ኣብ ሓያሎ ጽላታት ብሓባር ክሰርሓ ዘኽእለን ስምምዓት ከቲመን። ኣብ ህንዲ ዝወቕዐ ዝናብ ብዘስዓቦ ሓደጋ ዕልቕልቕ ልዕሊ 100 ሰባት ሞይቶም ክኾኑ ከም ዝኽእሉ ተገሊጹ። ንምክትታልኩም የመስግን። ምስ ተረፍ መደባት ኤር ቲቪ ክሓድገኩም እየ። ብወገነይ ግን ምሸት።